سلام كبرات تختاتلتي يوتيوب شانل cinemasemere لومون كم وترو زي تفرالي حبرتات عزنا لكم قريبنا لنا لمكتتالكم بخبر نعدم ናይ ክልተ ሓይል ፈረስ መዐቀን ዘሎ ቦልታ ቡርጎስ ሎሚ ኣብ ሰዓታት ቀትሪ ብናይ ቀዳማይ መድረኽ ውድድሩ ጀሚሩ እዚ ኣብ ስፓኛ ዝካየድ ዓቢ ውድድር ኣብ 1946 ክሳብ 1947 ድሕሪ ምክያድ ፀወተኡ ኣቋሪፁ ከም ብሓድሽ ኣብ 1981 ክጅምር ዝኻለ ቦልታ ቡርጎስ ንፈልማ ግዚኡ ኣብ ወርሒ ሐምሌ ውድድራቱ ዘሰላስል ዘሎ ቅድሚ ሕጂ ኩሉ ውድድራቱ ኣብ ወርሒ 8 ዝካየድ ዝነበረ ናይ ሎም ዓመት ውድድር ግን ብሰንኪ ሕማም ኮሮና ንዝካየድ ተደራራቢ ናይ ዓለማዊ ውድድራት ኣብ ግምት ምእታው ናብ ቅድሚት ቁሩብ ሰሙን ተሳሒቡ ይካየድ ኣሎ ኣብዚ ሎሚ ጀመረ ቦልታ ቡርጎስ ዓበይቲ ተቀዳድምቲ ከም ሪቻርድ ካራካዝ አሌክሳንድሮ ባልቬርደ ሚኬል ላንዳ ፋቢዮ አሩ ሉዊስ ማንቲቸስ ሳይሞን ያትስ ከምኡን ዕውት ክልተ ዝሓለፈ ዓመት ቦልታ ቡርጎስ ሶሳ ኢቫን ድሕርቲ ኮሮና ንፈልማ ግዚኦም ይፋጠጡ ምስ ምህላዎም እዚ ውድድር ማዕረኽ እንዲ ሓያል ከም ዝኾን ንምግማቱ ኣይሸግርን እዮም ኤርትራዊ ሓያል ናይ ቅጽበታዊ ውድድር ክኢላ ቢንያም ግርማይውን ኣብዚ ውድድር ምስ ክለቡ ኒፖ ዴልኮ ዋን ፕሮቪንስ ምዃን ይሳተፈሎም ናይ ሎሚ ቀዳማይ መድረኽ ካብ ካቴድራል ዲ ቡርጎስ ተበጊሱ ኣብ ሚራዶል ዲ ካስቲሎ ተዛዘመ ናይ 157 ኪሎ ሜትር ውድድር እያ ነይራ ነዛ ናይ ሎሚ ውድድር ድማ ኣብ ውሸባ ዝቐነዩ ተቀዳድምቲ ኣባል ክለብ ቦራሃን ስክሮ ዝኾነ ፌሊክስ ግሮንስ ቻርትነር ኣብ ሰዓት 42.7 ናር ገጸብ 3 ሰዓት 4 ደቂቃን 21 ካሊታትን ከዛዝማ ክኢሉሎም ነዚ ኣባል ክለብ ቦራ ዝኾነ ተቀዳዳማይ ሲዒቦም ድማ ኣባል ክለብ ኪክሴፕ ዝኾነ ፖርቱጋላዊ ጆ አልሜዳ ካልኣይ ከምኡን ኣባል ክለብ ሞቢስታር ዝኾነ ዝገደመ ፕሮፌሽናል ተቀዳዳማይ ናይ 2020 እስፓኛዊ አሌክሳንድሮ ባልቬርደ ሳልሳይ ብምዃን ናብ መድረኽ ደይቦም ኣሎም ኤርትራዊ ኣባል ክለብ ኒፖ ዴልኮ ዋን ፕሮቪንስ ዝኾነ ቢንያም ግርማይ ድማ ካብ ዕውት 31 ካሊታት ምድሓር መበል 44 ደረጃ ሒዙ ውድድሩ ብሰላም ዛዚሙሎም ቦልታ ቡርጎስ ጽባሕ ናይ ካልኣይ መድረኽ ጾቱ ካብ ካስትሮ ጀሪ ተበጊሱ ኣብ ቢላ ዴጎ ዝዛዝም ናይ 168 ኪሎ ሜትር ውድድር ከሰላስል እዮም ናይ ሎም ዓመት ቦልታ ቡርጎስ ኣብ መንጎ ዕውት ሓለፈ ክልተ ዓመት ኮሎምቢያዊ ሶሳን ኢቫን ራሚሮን ኣብ መንጎቶም ኣብ ሃገሮም ንሳልሳይ ግዜ ክሰዓሩ ዘይወሓጠሎም ብአሌክሳንድሮ ባልቬርደ ዝምርሑ ምስ ዝተፈላለየ ክለባት ዝርከቡ ስፓኛውያን ሓያል ጥምጥም ክካየድ እዮም እዚ ከምዚ ኢሉ እንከሎ ቢንያም ግርማይ ሰለስተ ፀወታታት ድሮ ተሰሪዕሎም ሎሚ ድሮ ተሓንቲ ጀሚሩ ኣሎ ብሰንኪ ዓለማዊ ለበዳ ኮሮና ቫይረስ ተቋሪፁ ዝፀንሐ ዝተፈላለዩ ስፖርታዊ ንጥፈታት ናብ ፀወታታት ይምለስ ኣሎ ቅድድም ብሽክሌታውን ኣብ ዝወርሒ ሕዚ ብመጠኑ ይጀማመር እኳ እንተሎ ካብ ዕለት ሓደ ናይ ወርሒ 8 ኣትሒዙ ግን ዓበይቲ ውድድራት ማለት ግራንድ ቱር ክጅምር ምዃኑ ኣዝዩ ሓያል ፀወታታት ክካየድ እዮም ኤርትራዊ ቢንያም ግርማይ ቀዳማይ ድሕሪ ኮሮና ናብ ብሽክሌታ ዝተመልሰ ክኸውን እንከሎ ምስ ክለቡ ኒፖ ዴልኮ ዋን ፕሮቪንስ ዘሎ ቢንያም ግርማይ ጋንቱ ኣብ ዓበይቲ ውድድራት ክትሳተፍያ ፀወታ ሰሪዓትሉ ዘለም ናይ ክልተ ሓይል ፈረስ ዘለዎ ዓቢ ፀወታ ቦልታ ቡርጎስ ከምኡን ኣብ ፈረንሳ ዝካየድ ናይ ክልተ ነጥቢ ሓይል ፈረስ መዐቀን ዘሎ ቱር ደ ላ አይን ክሳተፍ ምዃኑ ፕሮ ሳይክሊን ኣብ ገጻቱ ኣስፊርዎሎም ጀካዚ ቢንያም ግርማይ ዕለት 2/8 ኣብ ስፓኛ ዝካየድ ናይ ሓንቲ መዓልቲ ውድድር ክሳተፍ ምዃኑ እቲ መረብ ሓበሬታ ወሲኹ ፍሊጦም ብዘይካዚ ዕለት 6/8 ኣብ ፈረንሳ ዝካየድ ሞንት ቬንቶ ዴኒቬሌ ቻሌንጅ ፀወታ ኣባል ክለብ ኣስታና ምርሃው ቅዱስ ክሳተፍ ብጋንቱ ተሓሪኮም ዘሎ መረብ ሓበሬታ ፕሮ ሳይክሊን ኣፍሊጦም ብዘይካዚ ምርሃው ቅዱስ ኣብ ላ ሮት ዶ ኦሲቲኒ ተሰሚ ኣብ ፈረንሳ ዝካየድ ናይ ሓምሻይ መድረኻት ፀወታ እቲ ቀዳማይ ዝተፃወተሉ ፀወታ ብምዃኑ እቲ መረብ ሓበሬታ ኣፍሊጦም ዝሓለፈ ዓመት ኣብ ደቡብ ኣፍሪካ ዘጋጠመ ፍጻመ እዩ ክለባት ሉካ ቦል ኮንትሮለርስን ፓልኳኒ ሲቲ ሮበርስን ኣብ ናይ ኤቢሲ ሞትሴፔ ሊግ ተራኺበን ነይረን ኣብዛ ግጥም ድማ ቦል ኮንትሮለርስ ሓደ ብባዶ ክመርሑ ድሕሪ መውዓል ኣብ መወዳእታ ደቂቕ ብዝተመዝገበኦም ክልተ ሸቶታት 2-1 ተረቲዖም ጋንቱ መሪሓው ኢላ ክትሰዓር ዘይተዋሓጠሉ ሓደ ደጋፊ ቦል ኮንትሮለርስ BMW ንዛ ዓይነታ መኪኑ ናብ ማእከል ሜዳ ሒዙ ብምታው እቲ ውፅኢት ንኽቀያየር ቀንዲ ጠንቂዩ ዝበሎ ማእከላይ ዳኛ ኣብ ሜዳ ከጓዮ ተራእዩ ነዚ ተዓዘበ ማእከላይ ዳኛ ድማ እግሪ ኣውፅእኒ ኢሉ ካብ ማእከል ሜዳ ተዓዚሩ ዝተለሙ ዕላማ ኣብ ግብሪ ብዘይመውዓሉ ሕርቃኑ ሰማይ ዝዓረገ ዝደጋፊ ኣንፈት መኪኑ ናብ ኣብ ተጠባባቂ ወንበር ዝነበሩ ተጻረርቲ ጋንቱ ዝኾኑ ተጻወቱን ከኣትዎም ፈቲኑ
እዚ ጉዳምኛ ደጋፊ መኪኑ ሒዙ ንተወሰነ ደቂቕ መኪኑ ኣብ ፀግዒ ናይቲ ሜዳ ደው ኣብ ዘበለሉ ግዜ ነገራት ደሓን ኮይኖም እዮም ጾታ ይጀመር ኣብ ዝተባለሉ ግዜ እውን እዚ ደጋፊ መኪኑ ሒዙ ናብ ሜዳ ክርብሽ ተመሊሱ ጾታ ድማ ብሰንክቲ ደጋፊ ከም ዝቋርጽ ሰጊሩ ነቲ ግጥም ንምዕዛብ ኣብ ትግጥም ተረኺቦም ዝነበሩ ደገፍትን ገለ ተጻወትን ድማ እቲ ኣንፈት መኪኑ ዘይፈልጥ ደጋፊ ሓደጋ ከይውርደሎም ብምባል ሜዳ ራሕሪሖሞ ክወፁ ተገዲዶም بالحج ኣብ ሃገር ዛንዚባር ዘጋጠመ ፍጻሜ ከነዕለኩም ክለባት ሚየምቤን ዣንጎምበን ዝተባሃላ ክለባት ዛንዚባር ኣብ ዝተረኸባሉ ኣጋጣሚ ሚየምቤኒ ኣብ ልዕሊ መጋጥምታ ጂንጎምበ ዓወት ተመዝገበ ንመዛዝም ፊስካ ክጽበዝ ዝጸንሐ ኣሰልጣኒ ሚያምቢኒ ብጉያ ናብ ደገፍቲ ኣንጻር ጋንቱ ብምኻድ ስሩዕ ብምውጻእ ሓጎሱ ክገልጽ ጀመረ ድሕሪ ዝተወሰነ ደቂቃውን ኣባላት ጋንቱ ነቲ ናይ ኣሰልጣኒኦም ፈንጠዝያ ተጸንበርዎም ምስ ኣሰልጣኒኦም ብምዃን ድማ ኣካይዳ ድሙ እናኸዱ ነቶም ስዕረት ዝቐመሱ ደገፍቲ ኣባጨውሎም ድሕሪ ምዝዛም ጾታ ጉዳይ ናይዚ ኣሰልጣኒ ብፌደሬሽን ዛንዚባር ድሕሪ ምርኣዩ እቲ ኣሰልጣኒ ካብ ጾታ ንኣሳት 6 ኣዋርሕ ካብ ምስልጣን ክለቡ ክእለን 100 ፓውንድ ድማ ክቕፅዓን ተበይኑሎም ድሕሪ ዝውሳኔ ሓሳቡ ዝሃበ እዚ ኣሰልጣኒ እቶም ደገፍቲ ሰብ መሰል ህበይ እናበልዮም ክጸርፉን ውዒሎም እቲ ህበይ ግን ርእሶም ከም ዘድኑን ይገይርዎም ነዞም ደገፍቲ ንምቁጣዕ ዘርኣኽዎ ኣገባብ ጽምብል ድማ ኣይተዓሰኒ ክብል ስግምጢር ዝተሓወሶ መግለጺ ይብሎም ማንቸስተር ሲቲ ካብ ኩዕሶ እግሪ ወጻኢ ሰብ ሃብቲ ጎነንቲ ታጋንታ ካብ ዝተፈላለዩ ናይ ንግዲ ስራሓት ዘጠራቐመዎ ገንዘብ ኣብ ሕሳባ ከተእቱ ብምኽኣላያ ብማሕበር ኩዕሶ እግሪ ኤውሮጳ ንኽልተ ዓመት ካብ ዝኾነ ውድድራት ኤውሮጳ ተኣጊዳ ድሕሪ ምጽናዕ ዝሓለፈ ሰሙን ላዕለዋይ ቤት ፍርዲ ኩዕሶ እግሪ ነቲ መቕጻዕቲ ውዱቕ ከም ዝገበሮ ዝዝከር እዩ እዚ ካብ ሕጊ ወጻኢ ኣካይዳ ማንቸስተር ሲቲ ዘቃልዕ ሰብ መን ምዃኑ ትፈልጡ ዶ እዚ ንምስጢራውያን ጽሑፋት ጠሊፉ ብዝተፈላለዩ ሓበሬታታት ዝሰረቐ ሰብ ፒንቶኒዮ ዝበሃል እዚ ፖርቱጋላዊ ጠላፊ ኮምፒተር ማለት ሃከር ኣሳት 70 ሚልዮን ዶኩሜንትታት ብምጥላፉ ብትስዓ ገበናት ተኸሲሱ ኣብ ቤት ማሕበስ ዝርከብ ኣብ ቤት ማሕበስ ኮይኑ ዝሃቦ መግለጺ ድማ ከም ዝስዕብ እዩ ዝኾነ ነገር ከም ዘጋጥም ይፈልጥ ነይረ ሰበስልጣን ፖርቱጋል ሒዝዮ ብዘለኹ ዶኩሜንትታት ፈሪሖም እዮም ኣሲሮምኒ ተኣገዳሲ ነገር ግን ምስ ኣእምሮ የዘለኹም ኣብቲ መጀመርያ ብዛዕባ ሕጊ ምጥሓስ ማንቸስተር ሲቲ ዝድስስ ጽሑፍ ኣብ ደብተረይ ገይረዮ ነይረ እዞም ጽሑፋት ክውሰዱን ከለዉ ጠበቃታተይ ምሳይ ነይሮም እዮም ናይ ሓደ ሰብ ንብረት ብዘይ ፍቓድ ምውሳድ ካብ ሕጊ ወጻኢ እዩ መስለኒ እቶም ናይዚ ቤት ማእሰርቲ ሓለውቲ ዘይኮኑ ነቲ ዜና ከሽሖሞ እቶም ኣኽበርቲ ሕጊዮም ነቲ ተግባር ፈጺሞሞም እቲ ዝወሰድዎ ጽሑፋተይ ድሕሪ ወርሕዮም መሊሶም ለይ ክብል ፒንቶ ሓሳብ ይቡም ብዙሓት ኣፍቀርቲ ስፖርት ድማ ነዚ መንእሰይ ከም ገበነኛ ዘይኮነ ከም ጅግና ኩዕሶ እግሪ ክርእይዎ ጀሚሮም ኣለዉ ነዚ ዘይኮነ ኣይተርፍን ድማ ኣብ ገጻት ማሕበራዊ መራኸቢታት ይፈታሕ ፒንቶ ዝብል ጽሑፋት ዝዝርግሑ ዘለዉ ዝሓለፈ ወርሒ ጥሪ ካብ ማንቸስተር ዩናይትድ ብመልክዕ ልቓሕ ናብ ኣርጀንቲናዊት ናይ ግዜ ህፃንነቱ ጋንታ ኢንዲፐንደንት ተሰጋጊሩ ዘሎ ማርኮስ ሮኾ ዝላታን ኢብራሂሞቪች ኣብ ማንቸስተር ዩናይትድ ኣብ ዝነበሩሉ ግዜ ንኽባእሱ ኣብ ጫፍ በፂሖም ከም ዝነበሩ ምስ ሴሎ ስፖርት ዝተባህለት መጽሔት ኣብ ዝገበሮ ቃለ መሕትት ገሊጽዎም ሮኾ ኣብ መግለጺኡ ዝላታን ሕማቕ ጠባይ ዘለዎ ተጻዋታ እዩ ህዝቅኤል ላቬዚ ብዛዕባኡ ብዙሕ ኣጠንቂቕን ነይሩ እዩ ኩለን ኩዓሳሱ ንዑ ክንህቦ እዩ ዝዘሊ ኣብ ሓንቲ ግጥም ኩዕሶ ንኽህቦ ሓቲትኒ ኣነ ግን ንፖግባ ኣቐቢለዮም ብድሕሪ እዚ ብቋንቋታት ስፓኒሽን እንግሊዝን ገይሩ ክጻረፈኒ ጀሚሩ ኣነ ድማ ኣታ ገጅፍ ኣፍንጫ እንታይ ይጸገምካ ኣፍካ ሓዚለዮም እንተ ደኣ ኣብ ኢዱ ኣቴ ክቐትለኒ ከም ዝኽእል ተረድየ ስለዚ እቲ እንኮ ክገብራ ዝኽእል ዝመጽእ ምጻኢ ልዕድለይ ክርኢ ተመላሊሰዮም ከምዚ ኢልና ክንመላለስ ከለና ደቂ ጋንታና ስቕ ኢሎም ይዕዘቡና ነይሮም ኣብ መወዳእትኡ ግን ሞሪኖ ኣብ መንጎና ኣትዩ ነገራት ከም ዝተሃዳዳ ገይርዎ ይብል ማርኮስ ሮኾም እንግሊዛዊት ክለብ ኣርሰናል ካብታ ጋንታ ብወግዒ ንዘይተሰናበተ ኣብዚ ግዜ እዚ ምስ ቢያሪያል ዝጻወት ዘሎ ሳንቲ ካዞርላ ናይ መሰናበት ጾታ ከተካይደሉ ምስ ክለቡ ቢያሪያል ኣብ ምዝራብ ከም ዘላ ተገሊጹ
أورح تكمتي كلتشن 16 أب قدم أنصار لودوغراتس بزورو مسبرتي نقصات كلتا عمتات كاب صوته زبخره سانتي كازورلا بسنكي تي زورو مسبرتي 8 سنتيمتر كاب نايمانا جماتو كم زسانن كاب كل صمدبا متصغن قربت مالت درافتين كم سوسولو نايك ربا تذكريوم كازورلا نأرسنال وكيلو أب زكايدوم 180 قطمات 29 شوتات كقصر كيلو نيريوم توسخون مساغانتا مخان كلتا صوات اف اي كاب كلعل بقيوم اب حد اغاطامي بزعبا ارسنال تحاتيتو اب زعبو ملسي كخونن زي كخونن ايفلطن يخون امبر قدمي كاب كعس اغري مس نباتي حنت صوتا نارسنال وكيله كتصاوت مدلهم ندغفتي غانرس بزغبا بزي مفناوي دما كساب ليتلومي زطعسن نغريوم كابت صوت كل غانتاتات ارسنال تازبلصت غانتام نارسنال وكيله مصواتي دما حبونيم تسفاي قبر دما اب مصاي اكال سدرابيت ارسنال كخون كاب مس ارسنال زلو فقري زي وصالو كازورلام اب هاجر تنزانيا زغاطمه فصاميوم كلب يانغ افريكانس انصار إيرينغا يونايتد اب زكايروز نبرت صوتا عسله انهب ناميدا بمتوم تصاوتن دغفتن ديانون صوتا رحرحمو اغري اوصنيلوم كاميدا كان مترايم أمير أتصوت أتكايد نبرت يانغ أفريكانس نتقدم سلس سبارو مريحتلو أبز نبرت وموتيو أب مبل 50 كلتن دقيقة تقدم أتوم إسلانب نامير أزاتهم قديم متكعت زوردم تتصاوت دما أمريت بد كبلون كلو زترف دما انتاي متسقين نايلوم بمسنباد أسرتهم السنخسو أما أكل ميدا بد كبلو ترايم زترف تتصاوتي مسديان حويس كدما كام ميدا نفيت وموتيم قالوا وحدات دقفت قنتي أما أكل ميدا بتتصاوتن ديانون زقبر زنبر هدمان معزب قود داي منكس تنهبي كي عطتهم نتأقات أمي كسمع روخ إلهم توم أنا متكعتهم زازيمهم كام ميدا دحر موصهم تصوتا نقصات 10 دقائق تقاريتو دحر مصنح كم زغطل تغيرهم مريحة زوعلت يانغ أفريكانس زما دحرت متكعتي حانت شوتو موسخ قبل عليه مقاطمتا إيرينغا يونايتد نا 4 بارو قفي حاوت أمزقيبا وطيام زغل تفسبنا علمنا جامايكاوي أوسين بولت مسمت هيت فيفا دات أبز قبروه على محتت أبت أقات أمي بغازنيسات أبناء 400 متر ريلي مسخها أب حانت غان تقوينهم كتصاوتو اتداليوم تتصاوتي منمنيوم تباهيلو أبز تحتتلوم بولت نكريستيانو رونالدو كيليان مبابي غارز بيليني مريتسوم ود 34 عامت كوين زولو كريستيانو رونالدو فتنتو زقنس أي مثلن نيوزولوم أبقتم أنصار نابولي أويشت 10 تخاليتات 9 مترو كوغويب مخالو نبوزحات أغريميوم مبابن بيلندما كابتون فتانا تتصاوتي نايز زمنا تتصاوتي كعسو غريوم يخون بر أبز حجوان أب بيزنس كعسو غري زقلت أفا سبورتنيا كوين زولو ناي كيف تتصاوتاي برازيلايت كلب فلامينغو برونو هنريكيوم زود 28 عام تتصاوتاي زحلفه ورح حدار ناي 2019 كلبو فلامينغو اب قطمات ربع فصامي كوبا ليبرتادورس انصار انترناسيونال اب زقطمتلو اب ساعه 38 كيلومتر كشفن بمخالو حدش قبروسن امزغيب زلو برازيلاويوم بولت اب 2019 ل100 مترو ب 9.58 سكند بمزغابو كبروسن اب سبرو لغزي اب ساعه 37.6 كيلومتر زغوي نيروم زمان دما برونو هنريكي كاب أوسين بولت يفتن مالتيوم هذا معلتي أميرا أولترافور ماليا مانشستر يونايتد لبيسو نايم تصوات حلم زنبرو بولت زعلف عمد أب سفر عليها غانتاتات نايف فتن عدلكوا رخيبون تنبرة كسمرلو بزي مخالوغن كاب تعودي كمزن سحابي زقلات سم وناني سبانيويت كلب الميريا سعوداوي تركي الشيخ اب حدا اغاطامي مزينه زيدان اب سرخبلو اغاطامي كمتي اب قطن فصامي وانچ عالم 2006 زيدان اب لعلي طلاوي ماترازي زوردو نايتي سامارمتي بتماسل اغباب نزيدان ان هرمو زري تنقاصاصلي ناب غصات محبراوي مرخبيتات لطيفم تركي الشيخ بتوسخي برتع نايتي مهرمتون نزيدان كم توكسو غريصم قداي ناي معبس زخونه زيدان دما كان مسحق حليفو زغبرو نجر اينبرن كدما 14 عامت قداي مهرمت زيدان زخونه ما ترازد ما بوغنو نزاتن قاصاقاسي سئلي بمعزاب كم زسمقره اب قصات محبراوي قصاتو ملاشو هيويوم اذا اب 2006 زغاطمت نايتيستا مهرمتي اب فصامه وانچ عالم مالتيو اب نفس وقف افكار سبورت تخزينا زلا فصاميام زيدان دحرتي وددر كاب كعسو غري عالم كسنبت مخانو حبيرو نيريوم اغرايت غانتا فرنسا دما اب قطن فصامي كتبصح ناي زيدان لعل ترا منبارو زكريوم
ኣብታ ግጥም ጾታ ብናይ ማዕረ ውፅኢት ሓደ ብሓደ ኣብ ዝቕፅለሉ ዝነበረ ግዜ እቲ ግጥም ንኽዛዘም 10 ደቂቕ ምስ ተረፎ ዚዳን ኣብ ልዕሊ ማተራዚ በደል ብምፍጻሙ ሃገራዊት ጋንታ ፈረንሳ ግዳይ ከም ዝገብራ ናይ ቀረባ ተዘክሮ እዩ ሃገራዊት ጋንታ ኢጣልያ ድማ ብፍጹም ቅላዕ ኣብ ልዕሊ ፈረንሳ 5-3 ብምዕዋት ተዓዋቲት ዋንጫ ዓለም 2006 ክትከውን ኪኢላ ድሕሪ ፍጻሜ ማተራዚ ምኽንያት ምህረም እዩ ኣብ ዝተሓተተሉ ግዜ ብብዙሓት ጋዜጣታት ንኣደ ዚዳን ከም ዝፀረፍክየን ጽሒፈን ይኹን እምበር ኣነ ኣደይ ኣብ ንኡስ ዕድመይ ዝሰኣንኩ ሰብ እየ ኣብ ልዕሊ ኣደ ዚዳን ሕማቕ ዘረባ ክዛረብ ብኸመይ ትጽበዩ ግድ ሓቂ ንምዝራብ ግን ብዛዕባ ሓፍቱ ደስ ዘይብል ዘረባ ተዛሪበ እዩ ክብል ማተራዚ ተናሲሑ ምንባሩ ናይ ትማሊ ተዘክሮ እዩ ኣዳማ ትራኦሬ ኣብዚ ግዜ እዚ ብዓበይቲ ክለባት ባርሴሎናን ሊቨርፑልን ማንቸስተር ሲቲን ዝህደን ዘሎ ተጻዋታይ ወልብስ እዮም ዝግልቡ ተጻዋታይ ብዘለዎ ፍጥነት ተጠቂሙ ንተኸላኸልቲ ኣንጻር ጋንቱ ኣብ ምሽጋር ዝርከብ እዚ ፍርያት ላማስያ ዝኾነ ተጻዋታይ ኣብ ባርሴሎና እናሃለወ ንተኽለ ሰብነቱ ዝዓዘባ ናይ ራግቢ ጋንታታት ኣሜሪካ ነተጻዋታይ ንምፍራም ሕቶ ከም ዘቕርባሉ ወዲ ጋንቱ ሮሜን ሳይንስ ገሊጾም ኣብ ጂም ብሓደ ስለ ዘለና ኩሉ ግዜ ይዝርዮም ዝኾነ ሕቡእ መስርሒ ጂም እንተዘይህልዎ ኣብ ትምሳና ዝኾነ ዝሰርሖ ኮይኑ ዝሰርሖ ጭዋድኡ ንምትራር ሚዛን ዘለዎ ነገር ኣይልዕልን እዮም ኣዝዩ ግዙፍን ቁልጡፍን ተጻዋታይ እዩ ذكرنا حرق زي كم تتصاوت راغبي يخات غويله اب زغلص كله اب بارسلونا كله بزحات غانتات راغبي كفرمو حطوتات يقربالو خمز نبره نغير نخبل سايسوس خغليصم عدم تراوري اب تشن 18 مس اب اسبانيا سفيح شفنه زلوا غازيطا ماركا قال محتت غير نيرم ابت زغبرو قال محتت دما كل غزي مسناي اكلاوي بقعتي اسلطانيه لممد زغبر بزحات سبات بمنغدي محبراوي مراخبيتات كونه باكل زخونه ناي مغزف سونت وي دما كبدت ملعات لزوتر انتخينه يحتون يوم يخون بركاب اكلاوي منقصاص حليفه زخونه زوستودكو مدهانيت كونه ميزان زلو كبدت مسكام ايزوترنيم سبات كامنوني ايكولون يوم يخون بر تحكي نسو يخبل تراوره غليصم ناي قدم تصواتاي تشيلسي زنبره باتنيبل اب سكوتلاند بمخنيات بعل يزاورلو اب زنبره غزي نونان تشيلسي روسياوي بيليونر ابراهيموفيتش نسكلا قتيلو خم زنبره غليصم تفصامه كمز السعبيوم قدم 3 عامت اب سكوتلاند اران اب ستبال كتما نشنخ سمين غصاي مكينا اب زشكركرلو اب زنبركوان انغولو እና تعصفتن كلخو نحده ببشكليتا زغعاز نبرسب نسكلا سحيتيوم انت زهرمونيره اتنكو كتصبيو زخل ناي موت حدغا طاينيروم دحر وريده انتر اخو وناني غانتاي نبر ابراهيموفيتش مسكونه سنبيدم بتفصام سنبيدو زنبره ابراهيموفيتش ግን እቲክ ኣብ ልዕሊኡ ሓደጋ ክፍጽመሉ ዝኽእል ዝነበርኩ ሰብ ኣነ ምዃነይ ኣይፈልጥን እዩ ከብል ነቲ ኣጋጣሚ ንቢቢሲ ሬድዮ ስኮትላንድ ዛንቱ ኣካፊሎም ስኮትላንዳዊ ፓት ኒቨል ካብ 1983 ክሳብ 1988 ዘሎ ግዜ 5 ዓመታት ኣብ ቸልሲ ተጻዊት ነይሩ ብዛዕባ ምሕዝነቱ ምስ አብራሂሞቪች ኣብ ዝተሓተተሉ ድማ አብራሂሞቪች ኣዝዩ ሓፋር ሰብ እዩ ባዕልኻ እንተ ዘይቀሪብካዮ ኣይዛረበካን እዩ ኣብ ገለ ኣጋጣሚታት ተራኺብና ይዕሊልና ኢና ይኹን እምበር ኣዝዩ ሓፋር ሰብ ብምባል ኔቪል ዘረብኡ ደምዲሙ ኣብ 2003 ንቸልሲ ዝወነነ አብራሂሞቪች ኣብ ዝሕልፍ 17 ዓመታት እታ ክለብ ተዓዋቲት 5 ግዜ ጽዋዕ ፕሪሚየር ሊግ 5 ግዜ ኤፍኤ ካፕ ሓደ ግዜ ድማ ተዓዋቲት ሻምፒዮን ሊግ ክትከውን ኣብቂዕዋ እዩ ናይቱ ውድድር መወዳእታ ሓንጻጽ ክረግጽ ገለ ውሕዳት ሜትሮታት ምስ ተረፈኦየን እቲ ኬንያዊ ኣትሌት ኣቤል ሙታይ ድንግርግር ዝበለም ከም ውጽኢቱ ድማ ተዓዊተ ብምባል ጠጠው ዝበለም እዚ ክኸውን ከሎ ደድሕሪ ኮይኑ ዝስዕብ ዝነበረ ስጳኛዊ ኣትሌት ኢቫን ፌርናንደዝ ውድድር ከም ዘይተወደአን ሙግያይ ከቕጽል ከም ዘለዎን ደጋጊሙ እኳ ተሓበሮ ኣቤል ግን ክርድኦ ኣይከኣልን ምክንያቱ ኢቫን ፌርናንደዝ ብቋንቋ ስጳኛ እዩ ዝሕብሮ ዝነበረ ኣቤል ድማ ቋንቋ ስጳኛ ኣይመባልዕትን እዮም ሽዑ ድማ እቲ ዓለም ዘዛረበ ኩነት ተፈጥረ እቲ ከም ዘይተረድኦ ዝፈለጠ ፌርናንደዝ ንኣቤል ስጋብ ናይ ብድሕሪኡ እናደፈአ ናይ መዛዘምን መዕወቲትን ሕንጻጽ ኣበይ ምዃኑ ከርእዮ ተራእየ ስለምንታይ ከምኡ ጌርካ ተባሂሉ ብጋዜጠኛ ምስተሓተተ ድማ ሕልሚ ሓንቲ መዓልቲ ብከምዚ ዓይነት ሕብረተሰብ ክህልወና እዩ ሕብረተሰብ ንሓድሕዱ ንኽዕወት ዝደጋገፍ ክብል ድማ ድሕር ምምላሱ ግን ስለምንታይ ነቲ ኬንያዊ ንኽዕወት ገዲፍካዮ ክብል ንዝሰዓብ ሕቶ ድማ ከምዚ ክብል ይምልስ أنا كعوت أي قدفكون بجزا روسو يعوت ينيرم أتودرون ناتو عوت ينيرم جن نسخاكو كتعوتوا له تخيل نيرك يا خاكبل أتجازتني صار سايحتو أقرب لهم
اتخبري نا عوتي انتاي كخون مالتيوم حبن نايزا مداليون انتاي يخون أدي ولايتيك بزعبو انتاي كتحسبيا مباليو عيني تقادتنيا انات امته زملسم بتخوين بتي كبري كاولدنا ولدوي زسقاقر انتاي عينت كبرينا ندكنا كن مهروم زلنا قلقلينا نزدخمو عاب كند مدقاف دخامو مزميزنا عاب ربحانا كنوعلو نرأه ويون هردق نبل زقن تقل الله جيغا يوم نايلوم ملغتي سينما سمره اززغط سليوم نن حد حدنا ندقاقف خبركم تخطاتلتي يوتيوب شانل سينما سمرم نمسكالكم إنا مسجنا نلوم معلتي آدالنا لكم زنبرنا سبورتاو تحسسات أبزازيمنا لنا أبكت علي بخالق حابرين هتات نخلنا ببزلنايو سلام انتعنان